First of all, God is the greatest. Thank you, God. This is for Nipsey Hussle. This is for hip hop. Thank you, everyone. I want to thank Khaled for calling me up, calling Nipsey up to do this record. I want to thank all of you for supporting this and for lifting Nipsey's name up. You know, we all love him. We all miss him. It is terrible that we had to lose him so early. We thank his family for being here tonight with us. Thank you for allowing us to use his legacy and lift it up in song tonight. For Nipsey Hussle, Nipsey Hussle's family, make some noise. ሰላም ዝኸበርኩም ተኸታተልቲ ናይዛ ቻነል፣ ከመይ ቀኒኹም? ሎሚ ድማ ከምቲ ልሙድ ንዓኹም ዝበልናዮ መደብ ሒዝና መጺና ኣለና። ቅድሚኡ ግን ርሑስ ሓድሽ ዓመትን በዓል ልደትን ክኾነልኩም እናተመነና፣ ነዛ ቻነል ንምድጋፍ ንምዕባይን ብእትገብሩልና ምትሕብባር ኣዚና እናመስገና፣ መደባትና ብዘይ ምቁራጽ ብጽፉፍን ገላጽን መልክዕ ናባኹም ከም እነብሎ በዚ ኣጋጣሚ ቃል ንኣቱ። ናይ ሎሚ መደብና ምስ ኤርትራዊ ኣሜሪካዊ ህቡብ ራፐር፣ ነጋዳይ ከምኡ እውን ኣብነታዊ መንእሰይ ነበር ኤርምያስ ኣስገዶም ወይ እውን ብናይ መድረኽ መጸዊዒኡ ዝፍለጥ ኒፕሲ ሃስል ክኸውን እዩ። ኣብዛ ቪድዮ ብዛዕባ ኣተዓባብይኡን ናይ ህቡብነት ዘመኑን ክንድህስሶ ኢና። ክሳብ መወዳእታ ናይዛ መደብ ተዓዚብኩም ኣብ ቦታ ኮመንት ርእይቶኹም ክትገድፉልና እናተማሕጸና፣ ብሩኽ ምክትታል። To Africa, to Eritrea. Right? Yeah. Eritrea. So what was that experience like? Man, you know, that was cool. I didn't get to stay as long as I did last time. So I didn't have the same, it didn't get to sink in. Last time I stayed for 3 months. You know what I'm saying? It was no Twitter, it was no IG, it was no, so we weren't as connected. So when you was in Africa, you was in Africa. This time, you know, I stayed at the hotel. I'm Nip now. So it's different when I go outside, but I got to see my family and, you know, it was dope, you know, just breathing that air and going. I got to meet the president. Oh, wow. You know what I'm saying? And I landed at the airport, and they had a minivan waiting for me, and I drove into the country. Oh, wow. You know what I'm saying? And gave my passport, and they handled everything for me. Wow. So, yeah, they treated me great. You know, I ate good. You know, spent time with my family. I think I stayed for a little bit over a week, like 10 days maybe. Then I had to get back and get ready for tour. ኤርምያስ ዮሴፍ ኣስገዶም ብዕለት 15 ወርሒ 8 1985 ኣብ ደቡብ ሎስ ኣንጀሎስ እትርከብ ክሬንሻ ዲስትሪክት ካብ ወላዲኡ ኣቶ ዳዊት ኣስገዶም ከምኡውን ወላዲቱ ኣንጀሊክ ስሚዝ ተወሊዱ ኣብኡ ዓበየ። ኒፕሲ ሓደ ካብቶም ኣብ ዌስት ኮስት ሂፕ ሆፕ ጸለውቲ ዝነበሩ ራፐራት ዝነበረ ኮይኑ፣ ብመሳርሕቱን መተዓብይቱን ፍቱው፣ ብናይ ስራሕ ፈጠራ ዝልለ መንእሰይ ነይሩ። ኣብ ከባቢ ክሬንሻ ምስ ሓዉ ሳሙኤልን ሓፍቱ ሳማንታን ዝዓበየ ኒፕሲ፣ ኣብ ካልኣይ ደረጃ ቤት ትምህርቲ ኣሌክሳንደር ሃሚልተን ይመሃር እኳ እንተነበረ፣ ኣብ መንጎ ትምህርቱ ኣቋሪጹ ናብቲ ንሱ ዝሓልሞ ዝነበረ ስነ ጥበብ ዘንበለ። ኒፕሲ ኣብ መበል 14 ዕድሚኡ ካብ ገዛ ወጺኡ ናብቲ ኣብቲ ዝዓበየሉ ከባቢ ዝርከቡ ሎካል ሮሊን 60s ኔበርሁድ ክሪፕስ ዝበሃሉ ማሕበር ጋንግስተር ተጸንበረ። እዛ ጉጅለ እዚኣ ካብቲ ዝዓበየ ናይቲ ከባቢ ክሬንሻ ዝመደበሩ ጉጅለ ጋንግስተር ዝተመስረተት ጉጅለ እያ። ይኹን እምበር ድሒሩ ካብቶም ጋንግስተር ነብሱ ገሊሉ ኣብ ናይ ውልቁ ዕቤት ኣተኲሩ ክሰርሕ ከም ዘለዎ ተገንዚቡ ህይወቱ ቀየረ። ምኽንያት ናይዚ ኸኣ እቶም ኣብ ሮሊን 60s ከሎ ዝነበሩ የዕሩኽቱ ገሊኦም ብጥይት ሞይቶምን ቆሲሎምን ገሊኦም ብናይ ሓሽሽ ገበን ተኣሲሮም ስለ ዝረኣዮም ምዃኑ ይገልጽ። ስለ ዝኾነ ኸኣ ኣብ ክንዲ በዚ ህይወት እዚ ሓሊፈ ነብሰይ ናብ ሞት ወይ ናብ ቤት ማእሰርቲ ዘእተዋ ብኣእምሮ ርጉእ ኣብ ስራሕ ዕዉት ዝኾነ ሰብ ክኸውን መሪጸ ይብል ኒፕሲ። ኣመጻጽኣ ኒፕሲ ሃስል እትብል ናይ መድረኽ መጸዊዒኡ ካብቲ ናይ ግዜ ቁልዕነቱ ዓርኩ ዝነበረ ዝመጸት እያ። መበገሲ ናይዛ ሳጓ ድማ ብስምቲ ካብ 60ታት ክሳብ 90ታት ህቡብ ኮሜድያን ዝነበረ ኒፕሲ ራስል ዝመጸት ሳጓ እያ። ኣብ 2004 ማለት ኒፕሲ ወዲ 19 ዓመት ምስ ኮነ ኣቦኡ ንዕኡን ንሳሙኤል ሓዉን ናብ ኤርትራ ወሰዶም። ኣብ ኤርትራ ኣብ ዝነበረለን ናይ ሰለስተ ኣዋርሕ ግዜያት ባህልን ልምድን ናይቲ ሕብረተሰብ ክርዳእን ከስተውዕልን ሓጊዝዎ እዩ። ብፍላይ ነቲ ንሱ ዝዓበየሉ ከባቢ ማለት ክሬንሻ ዲስትሪክት ሕብረተሰብን ከንቅሕን ክመርሕን ዓቢ ሞራል ከም ዝፈጠረሉ ይዛረብ። ብታሕሳስ 2005 ብውልቁ ናይ መጀመርያ ሚክስ ቴፕ ወይ ቅንጥብጣብ ናይ ዝተፈላለየ ኣርቲስት ስላውሰን ቦይ ትብል ካሴት ናብ ህዝቢ ዘርግሐ። ምስ ሲኒማቲክ ሚውዚክ ግሩፕ ኤንድ ኤፒክ ሪኮርድስ ውዕል ብምፍራም ጉዕዝኡ ጀመረ። ኣብ 2008 ዓመተ ምህረት ቡሌትስ ኤንት ጋት ኖ ኔም ትብል ሚክስ ቴፕ ምስ ዘርግሐ ብህዝቢ ተፈላጥነት ክገብር ጀመረ። መብዛሕትኡ ንሱ ዝሰርሖ ሙዚቃ ነቶም ኣብ 90ታት ገኒኖም ዝነበሩ ዌስት ኮስት ራፐርስ ዝምጉስ ምስ ምዃኑ ኣብ ሬድዮ ብተደጋጋሚ ክስማዕ ጀመረ። ከምዚ ኢሉ ተፈላጥነቱ እንዳዛየደ መጸ። ብፍላይ ኣብ 2009 ዓመተ ምህረት ምስ ድሬክ ኪለር ትብል ደርፊ፣ ምስ ስኖፕ ዶግ ድማ ኣፕሳይድ ዳውን ምስ ሰርሐ ተፈላጥነቱ መሊሱ ዛየደ። ኣብ 2010 ዓመተ ምህረት ብዘጋጠሞ ናይ ፋይናንስ ጸገም ካብቲ ዝሰርሓሉ ዝነበረ ኤፒክ ሪኮርድስ ወጺኡ ብውልቁ ክሰርሕ ወሰነ። ብድሕሪ እዚ ኣብታ ብዙሓት ዓበይቲ ደረፍቲ ዝተሳተፉላ We Are the World for Haiti ተሳተፈ። ኣብ መጽሔት XXL ድማ ኣኑዋል ፍሬሽማን ቶፕ 10 ተባሂሉ። እዚ ድማ ኣብቲ ድሒሩ ዝገበሮ ናይ ሙዚቃ ስርሓቱ ኣቓልቦ ብዙሓት ንኽረክብ ሓጊዝዎ እዩ። ኒፕሲ ካብ ኤፒክ ሪኮርድስ ምስ ወጸ ብውልቁ ውሑድ ዘይበሃል ሚክስ ቴፕስ እኳ እንተውጸአ፣ ኣብ 2010 ዓመተ ምህረት ግን ንመጀመርያ ግዜ ኦል ማኒ ሪኮርድስ ዝበሃል ናይ ውልቁ ትካል ኣፍራይ ሙዚቃ ከፈተ። ዘ ማራቶን ትብል ናይ መጀመርያ ሚክስ ቴፕ ድማ ዘርግሐ። ካብዚ ቀጺሉ ዘ ማራቶን ኮንቲኒዩስ ትብል ሚክስ ቴፕ ምስ ዝተፈላለዩ ራፐራት ኣብ 2011 ዘርግሐ። ከምዚ እናበለ ካብ 2013 ክሳብ 2019 ዝተፈላለዩ ስርሓት ምስ ካልኦት ዓበይቲ ራፐራት ሓቢሩ ብምስራሕ ቀጸሎ። እታ ኣብ ወርሒ 10 2013 ዓመተ ምህረት ዝተዘርግሐት ሚክስ ቴፕ ኣገባብ ኣዘራግሓኣ ካብቲ ንቡር ብዝተፈለየ መንገዲ ስለ ዝተኻየደት ንብዙሓት ሰባት ኣገሪማ እያ። ምኽንያት ናይዚ ድማ ብልምዲ ዲጂታላዊ ቅዳሓት ሚክስ ቴፕ ብነጻ ናብ ህዝቢ ዝርጋሕ እኳ እንተኾነ፣ ኒፕሲ ግን ን1000 ዝኣክል ቅዳሕ ንነፍሲ ወከፍ ቅዳሕ ብ100 ዶላር ክሸጦ ምዃኑ ምሕባሩ እዩ። ስለምንታይ ከምዚ ክገብር ከም ዝወሰነ ተሓቲቱ ኣብ ዝመለሰሉ ድማ፣ ነቶም ናቱ ሙዚቃ ተገዲሶም ክሰምዑ ዝብህጉ ኢሉ ብተገዳስነት ከም ዝሰርሖ ሓበረ። ጄይ-ዚ ሓደ ካብቶም ነዚ ሓሳብ እዚ ብምድጋፍ ኣብ ቅድሚት ዝስርዑ ኣድናቒ ኒፕሲ ምስ ምዃኑ ንበይኑ 100 ኮፒ ዓደገ። እተን ዝተረፋ 900 ኮፒ ድማ ኣብ ውሽጢ 24 ሰዓታት ከም ዝሸጠን ይፍለጥ። ጠቕላላ ሽያጥ ናይተን ኮፒ ማለት 100,000 ዶላር ኣብ 24 ሰዓታት ኣታዊ ገበረ። ኒፕሲ እዛ ዓመት እዚኣ መባልዕቱ ክትከውን ካብ ዝገበረኣ ካልእ ምኽንያት ምስታ ክሳብ ዕለተ ሞቱ ኣብ ጎኑ ዝነበረት መጻምድቱ ላውረን ለንደን ርክብ ዝጀመረላ ዓመት እያ ነይራ። ለካቲት 2018 ናይ መጀመርያ ኣልበም ኒፕሲ ማለት ቪክቶሪ ላፕስ ዝተሰመየት ናብ ዕዳጋ ዝተዘርግሐትላ ዓመት እያ ነይራ። እዛ ኣልበም እዚኣ ኣብ ቀዳመይቲ ሰሙን ልዕሊ 53,000 ኣልበም ሽያጥ ክትረክብ ብምኽኣላ ኣብ ቢልቦርድ ራብዓይ ደረጃ ክትሕዝ ክኢላ እያ። ስለ ዝኾነ ኸኣ ኣብቲ ቀጺሉ ዝነበረ ዓመት ማለት ኣብ 2019 ዓመተ ምህረት ዝተኻየደ መበል 61 ኣኑዋል ግራሚ ኣዋርድ ምስተን ሕጹያት ቤስት ራፕ ኣልቡም ክትምደብ ክኢላ እያ። እንተኾነ ናይ ሽዑ ተዓዋቲ ካርዲ ቢ ኾነት። እዛ ኣልበም ብህዝቢ ኣዝያ ተፈታውነት ስለ ዝገበረት ክሳብ ወርሒ 4 2019 ኣብ ዝነበረ ግዜ ኣብ ቢልቦርድ ናይ ካልኣይ ደረጃ ክትድይብ ክኢላ እያ። እዚ ውጽኢት እዚ ድሕሪ ሞት ናይ ኒፕሲ ኣብ ዕለት 31 ወርሒ 3 2019 ምንባሩ ድማ ይፍለጥ። It's not limited to music, that point of view. It's not just about making music, it's just about, you know, mentality, in my opinion. Just, you know, how to take your lumps in life, you know what I mean? 'Cause you gonna take your L's, you gonna have your ups and downs. So just a philosophy or a point of view on how to look at the journey.